ሰላም ክቡራት ተኸታተልቲ፣ እንታይ እዩ ዝበሃል ዘሎ? ኣወል ስዒድ ምስ መራሕቲ ሃይማኖት እስልምና ኮይኑ ናብ ራማ ዶብ ትግራይ ኣትዩ እናተባህለ እዩ። ብዛዕባ እዚ ነገር እዚ ዝወፀ ሓደ ቪድዮ ኣሎ። እዚ ሕጂ ንኸዶ ዘለና መረብ እዩ። ከመይ ኣለኺ ኣደይ? መራሕቲ ሃይማኖት እስልምና ናይ ትግራይን ናይ ኤርትራን ድማ ኣብ ከባብታት መረብ ተራኺቦም ዘትዮም እናተባህለ እዩ። ሕጂ ጽምዶ ናይ ሃይማኖት መራሕትን ናይ ሃይማኖት በጺሕና ኣለና ማለት እዩ። ትርእይዎም ኣለኹ፣ እዞም ኤርትራውያን ኣሕዋትና ኣብ ናይ ትግራይ ቦርደር እዮም ዘለዉ። ጽምዶ ከመይ ኢሉ ይቕጽል ከም ዘሎ ሕዚ እውን ሓደ መርኣዪ ዝኾነ መደብ ተሰሪሑሉ ኣሎ። ሕጂ ኸኣ ተሪፋትና ዘላ ህዝቢ መንግስቲ ኤርትራን መንግስቲ ትግራይ ንምርኻብ እዩ። ህዝቢ እንድሕር ሓቲቱ ኸኣ ህዝቢ እዩ ዝእዝዞ መንግስቲ። እዚኣ ትፈልያ ዘላ፣ እዚኣ፣ እዛ ቦርደር እዚኣ። ኣልሓምዱሊላህ ረብል ዓለሚን። ሰላም ክቡራት ተኸታተልተይ፣ ናይ ሎማዓንቲ መደብና እውን ሓደ ክልተ እናበልና ጀሚርናዮ ኣለና። ኣብዚ ሰዓት እዚ ብዛዕባ ጽምዶ ዝስማዕ ዘሎ ሓደ ትኩስ ዝኾነ ወረ ሒዘልኩም መፅየ ኣለኹ። ኣወል ስዒድ ዝመርሖ ሓደ ጉጅለ ናይ መራሕቲ ሃይማኖት እስልምና ናይ ኤርትራ ናብ ናይ መራሕቲ ሃይማኖት እስልምና ናይ ትግራይ ኣብ ከባብታት ዶብ መረብ ተራኺቦም ሓበራዊ ዝኾነ መዓልቲ ኣሕሊፎም፣ ከምኡ ድማ እቲ ጽምዶ ኣቐጺሎሞ እናተባህለ እዩ። ብዛዕባ እዚ ነገር እዚ ክንርኢ ኢና። ክሳብ መጨረሻ ምሳይ ጽንሑ። ሰናይ ምክትታል። ሰላም ጥዕና ሃበልና። ዓርቢ፣ ሕዳር 19 2018 ብናይ ኢትዮጵያ ኣቆጻጽራ። ከመይ ሰላም ድዩ ኩሉ? ከመይ ኣለኺ? ከመይ ኣለኺ ኣደይ? ከመይ ኣለኻ? ከመይ ኣለኻ? ከመይ ኣለኻ? ከመይ ኣለኹም? ከመይ ኣለኹም? ሰላም። ኣቦ ስድራ፣ ኣቦ ኩሉ፣ ዓይኒ ሃገር፣ ወፊርካ ተመለስ። ኣሜን፣ ኣሜን ኣደይ። ክብረት ሃበለይ። ሰላም ሓወይ፣ ደሓን ዲኹም? ሕጂ እዚ ንኣቱ ኣለና። ህዝቢ ብኸምዚ ዝረኣኹሞ እዩ ዝቕበለና። ሕጂ ጽምዶ ናይ ካብ ሚድያ፣ ካብ ኢሊት፣ ካብ ኩዕሶ፣ ካብ ህዝቢ ንህዝቢ ናይ ሃይማኖት መራሕትን ናይ ሃይማኖት በጺሕና ኣለና ማለት እዩ። ሕጂ ትርእይዎም ዘለኹም ኤርትራውያን ሙስሊም ኣሕዋትና፣ ንተጋሩ ኣሕዋቶም፣ ሸኽ ሙሳ ዝበሃል ዓመታዊ በዓል ንኸኽብሩ ንኽቕበልዎም መጺኦም ኣለዉ። ትርእይዎም ኣለኹ፣ እዞም ኤርትራውያን ኣሕዋትና ኣብ ናይ ትግራይ ቦርደር እዮም ዘለዉ። ሸኽ ሙሳ ንዝኽበር ክቕበሉና ብሰላም መጺኦም ኣለዉ ካብ ኤርትራ። እንኳዕ ኣብጽሓ። ከመይ ኣለኹም? እዚኦም ትርእዮም ዘለኻ ዶክተር ኤርትራውያን ኣሕዋትና። ረያ፣ እዛ ቦርደር እዚኣ እያ፣ ህዝቢ ክትፈለይ ትኽእልን። ሰላማ፣ ሰላማ፣ ሰላማ። ከመይ ኣለኹም? ሰላም፣ ሰላም፣ ሰላም። ሰላም፣ ሰላም፣ ሰላም። እሺ፣ ቅድሕ እያ ስቕ ኢልካ። ትርእዮም ኣለኻ እዞም መናእሰይ ሙስሊም ኤርትራውያን ኣሕዋትና ኣብ ናይ ትግራይ ቦታ ኢና ንርከብ። ሕጂ ናይ ሸኽ ሙሳ በዓል ንኽነኽብር መጺና ኣለና። ስለዚ ጽምዶ ካብ ኢሊት፣ ካብ ሚድያ ሓሊፉ ናብ ህዝቢ፣ ናይ ሃይማኖት መራሕቲ ናብ ናይ ሃይማኖት በጺሑ ኣሎ። ሕጂ ኸኣ ተሪፋትና ዘላ ህዝቢ መንግስቲ ኤርትራን መንግስቲ ትግራይ ንምርኻብ እዩ። ህዝቢ እንድሕር ሓቲቱ ኸኣ ህዝቢ እዩ ዝእዝዞ መንግስቲ፣ ዋላ ይምርሓዮ እምበር። እንኳዕ ሰላም እንኳዕ ሰላም ጸናሕና። Thank you, thank you. እዚኣ ትፈልያ ዘላ፣ እዚኣ፣ እዛ ቦርደር እዚኣ። ኣልሓምዱሊላህ ረብል ዓለሚን። ኣልሓምዱሊላህ። Thank you. Thank you, thank you. ፎቶ ክንወስድ ሓንቲ። እዚ ሕጂ ንኸዶ ዘለና መረብ እዩ። ሕጂ በጺሕና ዘለና ብዓዲ ኮተዮ ጌርና፣ ብዓዲ ኾና፣ ብዓዲ ኾና ጌርና፣ ብዓዲ ኮተዮ ንወርድ ኣለና። ገርጊሽ ክንኣቱ ኢና። ኣብ መረብ ናይ ሓጂ ሙሳ ንግደት ምብጻሕ እዩ ዘሎ። እዚ ታሪኻዊ ምብጻሕ እዩ። ካብ ኤርትራን ካብ ትግራይን ህዝቢ እናመጸ ኣብ መረብ ዳስ ሰሪሑ ዘብዕሎ ዝነበረ። ሕጂ ናብኡ ንኸይድ ኣለና፣ ናብኡ ክንወስደኩም ኢና። እቲ ዘሎ መደብ ትርእይዎ ኢኹም። ዝዓበየ ነገር ኣብዚ ብስራት ሒዝናሎም ኢና ንኸይድ ዘለና። ናይ ክልቲኡ ዓድታት ህዝቢ፣ ናይ ትግራይ ይኹን ናይ ኤርትራ ህዝብታት ኣብቲ ዳስ ኣለዉ። ኣይፈለጡን ዘለዉ እንታይ ዓይነት ሳርፕራይዝ ሒዝናሎም ንኸይድ ከም ዘለና። ስለዚ ሕጂ ንኣቱ ኣለና እንዳ ገርግሽ። ኣብኡ ምስ ኣተና ነቲ ህዝቢ ሓደ ብስራት ክንነግሮ ኢና። እቲ ብስራት እንታይ ምዃኑ ተኸታተልዎ ኢኹም። እዚ በጺሕናዮ ዘለና ሕጂ ገርግሽ ንኣቱ ኣለና ማለት እዩ። ከመይ ሰላም ድዩ ኩሉ? ኣወለይ መዓረይ፣ ከመይ ኣለኺ? ከመይ ኣለኺ ኣደይ? ከመይ ኣለኻ? ከመይ ኣለኻ? ከመይ ኣለኻ? ከመይ ኣለኹም? ከመይ ኣለኹም? ሰላም። ኣቦ ስድራ፣ ኣቦ ኩሉ፣ ዓይኒ ሃገር፣ ወፊርካ ተመለስ። ኣሜን፣ ኣሜን ኣደይ። ክብረት ሃበለይ። ሰላም ሓወይ፣ ደሓን ዲኹም? ሕጂ እዚ ንኣቱ ኣለና። ህዝቢ ብኸምዚ ዝረኣኹሞ እዩ ዝቕበለና። ኣብቲ ምስ ከድና ድማ ሓደ ብስራት ኣሎ፣ ከነርእየኩም ኢና። ጠጣሙ። እዚ ትርእይዎ ዘለኹም ቦታ ቁሩብ ዝተሃስየ ጽርግያ እዩ። ምቹእ ኣይኮነን። እቲ ሃስያ ኣብ ምንታይ ከም ዝወረደ ድማ ትፈልጥዎ ኢኹም። ውግእ ቋንቋ ኣለዎ። ቋንቋ እዚ ሰብ በልዕ፣ ቁጠባ በልዕ፣ ግዜ በልዕ፣ ህይወት በልዕ። እዚ ድማ ይኸውን ዘትርፎ ረሲት። ስለዚ ንሪኦ ዘለና ረሲት ናይ ውግእ እዚ በሪሱ ዝረኣየና ዘሎ፣ ኣብ ማእኸሉ ግን ፍሽኽታ ዘይፍለዮ ሓላል ህዝቢ ዝጸንሐካ። ካብዚ እናተቐለብና፣ ካብዚ እናበላዕና ኢና ንኸይድ፣ ካብዚ እናሰተና ኢና ንኸይድ። እቲ እምነት ተነጺፉ እዩ። እቲ ምትእምማን ኣብ መንጎ ክልቲኡ ህዝብታት ብሰላም ንኸይድ ከም ዘለና ስለ ዝፈልጥ እቲ ህዝቢ ዘለዎ እናቐረበ ይደፋንወና። ሃልይዎ ኣይኮነን። ብሰላም ግን ኩሉ ዋጋ እዩ ዝኽፈሎ። ኣብ ዞባ ድሕሪ ሕጂ ኣልዋንታ ትፈስስ ደም የላን። ኣብ ዞባ ድሕሪ ሕጂ ኣልዋንታ ትሓልፍ ትንፋስ የላን። ነቒሕና ኢና። ክልቲኡ ህዝብታት ነቒሑ እዩ። መን እዩ ጸላኢኡ ፈሊጡ ኣሎ። ንረብሓ ማንም ኢሉ ክልቲኡ ህዝቢ ኣይፋለስን እዩ ድሕሪ ሕጂ። ስለዚ ኣጆኻ ህዝቢ ትግራይ፣ ሓድነትካ ትርር፣ ምስ መሪሕነትካ ተናበብ። ስለዚ ኣጆኻ ህዝቢ ትግራይ፣ ዓፋር ምሳኻ ኣሎ፣ ኦሮሞ ምሳኻ ኣሎ፣ ኣምሓራ ምሳኻ ኣሎ፣ ብዓቢኡ ህዝቢ ኤርትራ ምሳኻ ኣሎ። ኣነ ድማ ምሳኻ ኣለኹ። ከመይ ኣለኻ? ሰላም ዲ ኩሉ? ከመይ ትኾኑ? ከመይ ትኾኑ? ኣሜን፣ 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 ኣሜን። ሓራይ እሺ፣ ኣሜን፣ ኣሜን፣ ኣሜን። እሺ፣ የቐንየለይ፣ ክብረት ሃበለይ። ኣጆኹም፣ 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 ኣጆኹም። ሰላም፣ ሰላም። ሕራይ፣ ሕራይ። ረኣይዎ። ህይወት ናይ ክልቲኡ ህዝብታት ኣብ ንቡር ተመሊሱ እዩ። ረኣይዎ። حبيبي. ረእይዎ፣ ረእይዎ፣ ናብ ሸቆጡ እዩ ዝኸይድ ዘሎ። መርሓባ፣ መርሓባ። ረእይዎ፣ ናብ ሸቆጡ እዩ፣ ናብ ሸቆጡ እዩ ዝኸይድ ዘሎ ህዝቢ። ደው ትግራይ ኣቲና በሉ። ማለት ኣውቶቡሳት እየን። እሞ እምበኣር ክቡራት ተኸታተልቲ፣ ንሎምዓንቲ ዝነበረና ምድላው ኣብዚ ዛዚመ ኣለኹ። እዚ ምድላው እዚ እንተፈቲኹሞ ኸኣ ላይክ እና ሳብስክራይብ ምግባር ከይትርስዑ። እንተሰሰናይ ኩሉ ግን ንዓኹም ይምነየልኩም። ሰላም።